ክቡራት ሰማዕትና፣ ታሪኽ ኣብ ህይወት ወዲ ሰብ ዘለዎ ኣገዳስነት ዕዙዝ እዩ። ታሪኽ ምፍላጥ ማለት ሕሉፍ ምፍላጥ ማለት ጥራይ ዘይኮነ፣ ንዘለኻዮ ህልው ኩነታት ብግቡእ ምርዳእን እንተላይ ንመጻኢ ከጋጥም ዝኽእል ኣቐዲምካ ምድላውን ማለት እዩ። ዊልያም ፎልነር ዝተባህለ ተሸላሚ ኖቤል ዝኾነ ጸሓፋይ ንታሪኽ ክገልጾ እንከሎ፣ ታሪኽ ወይ ሕሉፍ ፍጻመ ፈጺሙ ኣይመውትን ጥራይ ዘይኮነ፣ ሕሉፍ እውን ኣይኮነን ብምባል ኣገዳስነት ታሪኽ ይገልጽ። እምበኣርከስ ካብዚ ቀጺላ እታ ንኣገዳስነት ታሪኽ ብምርዳእ እትዳሎ መደብ ከብሒ ታሪኽ እያ ክትቀርብ። ሰናይ ምክትታል። ከብሒ ታሪኽ። ሰላም፣ ከመይ ቀኒኹም? ኣብ ዝተፈላለዩ ኩርናዓት ብምዃን መደብ ከብሒ ታሪኽ ንምክትታል ተዳሊኹም እትርከቡ ክቡራትን ክቡራንን፣ ሓጺር ታሪኽ ግንባር ሰሜናዊ ምብራቕ ሳሕል ካብ ምምስራት ክሳብ ምድምሳስ ዝድህስስ መደብ ኢና ንሎሚ ናባኻትኩም ክነብሎ። ንምክትታልኩም ብኽብሪ ንዕድም። ኣሮን ዓንዳይ። መፋርቕ 1970ታት፣ ሰውራ ኤርትራ ብወተሃደራዊ መዳይ ማለት ብብዝሒ ተዋጋኢ ሓይሊ ሰብን ኣጽዋርን ኮነ ብኣወዳድባን ተመክሮን እናሓየለ ዝመጸሉ እዋን እዩ ነይሩ። ብኣንጻሩ፣ ኣብ ኤርትራ ዝነበረ ሰራዊት መግዛእቲ ኢትዮጵያ ምስቲ ኣብ 1974 ኣብ ውሽጢ ኢትዮጵያ ዝተኸስተ ንስርዓት ሃይለ ስላሴ ካብ ስልጣኑ ዝገለፈ ለውጢ ተኣሳሲሩ፣ ካብ ምዕራባውያን ሃገራት ኣውራ ድማ ካብ ርእሰ ሓያል ኣሜሪካ ዝረኽቦ ዝነበረ ደገፍ ስለ ዝሓጸሮ ብሓደ ወገን፣ በቲ ካልእ ወገን ድማ ብቐጻሊ ብመጥቃዕቲ ሓይልታት ሰውራ ኤርትራ ኣዝዩ ተዳኺሙ ነበረ። ከም ውጽኢቱ፣ ካብ ጥሪ 1977 ክሳብ ጥሪ 1978 ኣብ ዝነበረ ሓደ ዓመት፣ ሓይልታት ሰውራ ኤርትራ፣ ብፍላይ ከኣ ሰራዊት ህዝባዊ ግንባር ሓርነት ኤርትራ፣ ሰብን መሬትን በብቑሩብ ሓራ ምውጻእ ብዝብል ስትራተጂ እናተመርሐ፣ መጠነ ሰፊሕን ቀጻልን መጥቃዕትታት ብምክያድ፣ ንዝበዝሕ መሬት ኤርትራ ኣብ ትሕቲ ቁጽጽሩ ኣእተዎ። ኣብዚ ዝተጠቕሰ መሬት ብዜካ ገለ ክፋል ምጽዋዕ፣ ከምኡውን ኣስመራ፣ ዓሰብ፣ ዓዲ ቀይሕን ባረንቱን ብምሉአን ካልኦት ከተማታት ኤርትራ ኣብ ትሕቲ ቁጽጽር ሰውራ ኤርትራ ክኣትዋ እንከለዋ፣ ሰራዊት መግዛእቲ ኢትዮጵያ ኣብዘን ሓራ ዘይወጻ ውሑዳት ከተማታት ተኸቢቡ ናይ መጨረሽታ ዕድሉ ይጽበ ነበረ። ኣብ እዋን ስርዓት ሃይለ ስላሴ ንህንጸት ሰራዊት ኢትዮጵያ ብዕጥቅን ስልጠናን ዓቢ ተራ ዝተጻወተት ሕቡራት መንግስታት ኣሜሪካ እያ። ካልኦት ምዕራባውያን ሃገራትን እስራኤልን እውን ኣበርክቶ ነይርወን። ደርግ ናብ ስልጣን ድሕሪ ምምጽኡ ግን፣ ዝምድና ኢትዮጵያ ምስ ምዕራባውያን ሃገራት፣ ኣውራ ድማ ምስ ኣሜሪካ እናዛሕተለ እዩ ከይዱ። ደርግ ፈለማ ናብ ስልጣን ኣብ ዝመጸሉ፣ ካብ ኣሜሪካ ወተሃደራዊ ሓገዝ ዘይሓትት እኳ እንተነበረ፣ ግብረ መልሲ ኣሜሪካ ግን ከም ትጽቢቱ ኣይነበረን። ነዚ ዝተዓዘበት ሕብረት ሶቭየት፣ ነቲ ኩነታት ናብ ረብሓኣ ብምልዋጥ፣ ነታ ኣብ ኣፍሪቃን ዞባ ቀይሕ ባሕርን ከም ስትራተጂያዊት ሃገር እትጥመት ኢትዮጵያ ኣብ ደምቢኣ ንምእታው፣ ካብ 1976 ጀሚራ ምስ ስርዓት ደርግ ምስጢራዊ ርክባት ክተካይድ ጀመረት። ኣብ ፈለማ 1977 ድማ ኣብ መንጎ ሕብረት ሶቭየትን ኢትዮጵያን ብወግዒ ወተሃደራዊ ስምምዕ ተኸተመ። ከም ውጽኢት ናይቲ ስምምዕ፣ ሕብረት ሶቭየት ነቲ ብወተሃደራዊ ዓቕሚ ኣዝዩ ተዳኺሙ፣ ኣይምዉት ኣይስሩር ኮይኑ ትልኽ ዝብል ዝነበረ ስርዓት ደርግ ንምርግጋእ፣ ኣብ ተተኳስን ፈኮስቲ ብረታትን ዝቐንዐ መጠናዊ ወተሃደራዊ ሓገዝ ወፈየትሉ። ኣብዚ ዝተጠቕሰ መድረኽ፣ ስርዓት ደርግ ኣብ ኤርትራ ጥራይ ዘይኮነ፣ በቲ ኣብ ደቡባዊ ምብራቕ ኢትዮጵያ ዞባ ኦጋዴን ዝካየድ ዝነበረ ኲናት እውን ተዋጢሩ ነበረ። ስርዓት ስያድ ባረ ናይ ሶማል፣ ሰራዊቱ ኣብ ጎድኒ ተቓለስቲ ግንባር ሓርነት ምዕራብ ሶማል ኣሰሊፉ፣ ኣንጻር ሰራዊት ኢትዮጵያ መጥቃዕቲ ምስ ፈነወ ድማ፣ ሕብረት ሶቭየት ንወራር ሶማል ኣመኽንያ ኣብ ኢትዮጵያ ቅድሚኡ ኣብ ታሪኽ ጸሊም ኣፍሪቃ ተራእዩ ዘይፈልጥ ገዚፍ ወተሃደራዊ ምትእትታው ክትገብር ወሰነት። በዚ መሰረት ካብ መፋርቕ 1977 ክሳብ ለካቲት 1978 ኣብ ዝነበረ ወርሓት ጥራይ፣ ድሕሪኡ በብግዜኡ ዝውሰኽ ዝነበረ ኣጽዋርን ተተኳስን ከይደመርካ፣ ልዕሊ 1 ቢልዮን ዶላር ዝዋግኡ ዝተፈላለየ ዓይነት ኣጽዋር፣ ማለት 80 ዘመናውያን ነፈርቲ ውግእ፣ ልዕሊ 600 ታንክታት፣ ልዕሊ 300 ድሩዓት መካይን፣ ኣስታት 1000 ወተሃደራዊ መካይን፣ ኣስታት 700 መዳፍዕ፣ ብኣማኢት ኣሽሓት ዝቑጸር ፈኮስቲ ብረታትን ብብዝሒ ተተኳስን ናብ ኢትዮጵያ ከም እተጓረተ ጸብጻባት የመልክቱ። ጎኒ ጎኒ እዚ ንሰራዊት ኢትዮጵያ ዘሰልጥኑን ዘማኽሩን ኣማኢት መኮንናት ሕብረት ሶቭየት፣ ኩባ፣ ምብራቕ ጀርመንን የመንን ናብ ኢትዮጵያ ኣተዉ። 17,000 ኩባውያን ወተሃደራት ድማ ንሰራዊት ኢትዮጵያ ናብ ኲናት ሶማል ንምሕጋዝ ካብ ኣንጎላ ናብ ኢትዮጵያ ከም ዝኣትዉ ተገብረ። ከምዚ ዝኣመሰለ ገዚፍ ወተሃደራዊ ምትእትታው ኣብ ኣፍሪቃ ድሕሪ ካልኣይ ኲናት ዓለም ናይ ፈለማ እዩ ነይሩ። በዚ ገዚፍ ምትእትታው ድማ ኣብ ሓጺር ግዜ ሚዛን ወተሃደራዊ ሓይሊ ካብ ሰውራ ኤርትራ ናብ ረብሓ ስርዓት ደርግ ተቐየረ። ደርግ በቲ ዝረኸቦ ደገፍ ኣብ ሒደት ኣዋርሕ ንዓቕሚ ሰራዊት ኢትዮጵያ፣ ሓይልታት ምድሪ፣ ባሕርን ኣየርን ብዓቢ ደረጃ ክብ ብምባል ኣስታት 300,000 ዝበጽሕ ክሳብ ዓንቀሩ ዝዓጠቐ ኣብ ጸሊም ኣፍሪቃ እቲ ዝዓበየ ሰራዊት ሃነጸ። ኣብ ሓጺር ግዜ ካብ ምክልኻል ወጺኡ ናብ ሰፊሕ ስትራተጂያዊ መጥቃዕቲ ክፍኑ ዘኽእሎ ደረጃ ብምስጋሩ ድማ ኣብ ምብራቕ ኢትዮጵያ ብምድርን ኣየርን መጠነ ሰፊሕ መጥቃዕቲ ኣካየዱ። ኣብ ውሽጢ ሰሙናት ወሳኒ ዓወት ብምጉንጻፍ ብሓይልታት ግንባር ምዕራብ ሶማልን ሰራዊት ሶማልን ተታሒዙ ዝነበረ መሬት ኣብ ቁጽጽሩ ኣእተዎ። እቲ ኣብ ሶማል ዝተጓናጸፎ ዓወት ኣጉል ፍናን ስለ ዘሕደረሉ ኸኣ፣ ድሕሪ ምዝዛም ናይቲ ኲናት፣ ደርግ የምብራቅ ድል በሰሜን ይደገማል፣ ናይ ምብራቕ ዓወት ኣብ ሰሜን ክድገም እዩ ብዝብል ፈኸራን ዳንኬራን ኣንፈቱ ናብ ኤርትራ ኣዞሮ። ኣብዚ ዝተጠቕሰ መድረኽ እዚ፣ ኣብ ሜዳ ኤርትራ ነዚ ገዚፍ ወራሪ ሰራዊት እዚ ክምክት ተዳልዩ ዝነበረ ሓይሊ ብቐንዱ ሰራዊት ህዝባዊ ግንባር እዩ ነይሩ። ደርግ ንተሓኤን ወያነን ከም ዓቢ ስግኣት ይጥምቶም ኣይነበረን። ኣብቲ እዋን እቲ መሪሕነት ተሓኤ ብውሽጣዊ ፖለቲካዊ ቅልውላው ይሕመስ ብምንባሩ፣ ወተሃደራዊ ንጥፈታቱ ኣድማዒ ኣይነበረን። ወያነ ድማ ብቁጽሪ ሒደት ተጋደልቲ ዝነበርዎ፣ ብዙሕ ናይ ውግእ ተመክሮ ዘይነበሮ፣ ገና እግሪ ኣብ ምትካል ዝነበረ ሓድሽ ውድብ እዩ ነይሩ። በዚ ምኽንያት ደርግ ሰራዊት ህዝባዊ ግንባር እንተተደምሲሱ፣ ተሓኤን ወያነን ብቐሊሉ ክጠፍኡ ይኽእሉ እዮም ዝብል ግምት ስለ ዝነበሮ፣ ቀንዲ ዕላምኡ ናብ ምድምሳስ ሰራዊት ህዝባዊ ግንባር እዩ ኣቕኒዕዎ። ኣብቲ ግዜ እቲ ዓቕሚ ሰብ ህዝባዊ ግንባር ምስ ህዝባዊ ምልሻታቱን ኣብ ደጀን ዝነበረ ክፍልታቱን ካብ 15,000 ዝበዝሕ ኣይነበረን። ስለዚ ድማ ሚዛን ወተሃደራዊ ሓይሊ ብዓቕሚ ሰብ ዝመጣጠን ኣይነበረን። ዕጥቂ ሰራዊት ህዝባዊ ግንባር ካብ ፎኪስን ማእከላይን ብረት ዝሓልፍ ስለ ዘይነበረ ኸኣ፣ ዓቕሚ ኣጽዋርን ተተኳስን ኣብ ሚዛን ክኣቱ ዝኽእል ኣይነበረን። ሰራዊት ህዝባዊ ግንባር ብድሕሪኡ ዝኾነ ትጽቢት ዝገብረሉ ናይ ወጻኢ ሓገዝ ኣይነበሮን። ብሓጺሩ፣ እቲ ዝስዕብ ኲናት ግጥም ጻጸን ሓርማዝን እዩ ዝነበረ። በዚ ምኽንያት፣ መሪሕነት ህዝባዊ ግንባር ሓርነት ኤርትራ ነቲ ኣብ ሓጺር ግዜ ንሰውራ ኤርትራ ካብ ገጽ መሬት ንምድምሳስ ዘንቀደ ዓርሞሽሽ ሓይሊ ስርዓት ደርግን ተሓባበርቱን ተገቲርካ ምምካቱ ከም ዘይከኣል ብምግምጋም፣ ድሕነት ሰውራ ንምርግጋጽ ሓደ ተባዕን ታሪኻውን ውሳኔ ወሰደ። ነዚ ገዚፍ ዓቕሚ ጸላኢ ኣብ ዝጥዕም ግዜን ቦታን እናገጠመ፣ ኣብ ዝተናውሐ ኲናት ንምርብራቡ ውጥን ስትራቴጂካዊ ምዝላቕ ሓንጸጸ። ቃልስና መሪርን ነዊሕን እዩ፣ ዓወትና ግን ግድን እዩ ብዝብል መሪሕ ጭርሖ ድማ መረዳእታ ተጋዳላይን ህዝብን ኣብ ውሳነ ስትራቴጂካዊ ምዝላቕ ንምዕባይን ፖለቲካውን ወተሃደራውን ድልውነቱ ንምሕያልን ሰፊሕ ጎስጓሳት ተኻየደ። ኣብቲ እዋን እቲ ምኽትል ዋና ጸሓፊ ህዝባዊ ግንባር ዝነበረ ተጋዳላይ ኢሳያስ ኣፈወርቂ፣ ግዜ ይንዋሕ ይሕጸር፣ ዓወት ሰውራ ኤርትራ ኣብ ልዕሊ ወራሪ ሰራዊት ደርግ ዘይተርፍ ምዃኑ ብምሉእ ርእሰ ተኣማንነት ብምርግጋጽ፣ ኣብቲ ወተሃደራዊ ግጥማት ዝግበረሉ ግዜ፣ እቲ ሓደ ክደፍእ፣ እቲ ካልእ ክድፋእ ይኽእል ይኸውን። ኣብ መወዳእታ ግን፣ ሓጺር ናይ ምርብራብ ግዜ ምስ ሓለፈ፣ እቲ ኩነታት ናብ ረብሓ ሰውራ ኤርትራ ከም ዝቕየር ኣየጠራጥርን ክብል ገሊጹ ነይሩ። ምጅማር ወራር። ደርግ ንመጠነ ሰፊሕ ወራር ኣብ ዝሸባሸበሉ ዝነበረ እዋን፣ ኣስመራ ብኣርባዕተ መኣዝን፣ ብሰሜን፣ ብምዕራብ፣ ብምብራቕን ደቡብን ብሓይልታት ሰውራ ኤርትራ ተኸቢባ ነበረት። ገለ ክፋል ባጽዕ፣ ማለት ናቫል ቤይዝን ጥዋለትን፣ ኣብ ትሕቲ ጸላኢ ብምንባሩ ድማ፣ ኣብ ማእከል ባጽዕ እውን ግንባር ተመስሪቱ ነበረ። ኣብታ ተኸቢባ ዝነበረት ከተማ ዓዲ ቀይሕ ከኣ ብተመሳሳሊ ብሰሜንን ደቡብን ግንባራት ተፈጢሩ ነይሩ። ኣብ ዶብ ኤርትራን ኢትዮጵያን ድማ ብወገን እንትጮን መረብን ሰራዊት ህዝባዊ ግንባርን ተሓኤን ዝዓረደሉ መከላኸሊ መስመር ተመስሪቱ ነይሩ። መሬት ባርካ ብምሉኡ ኣብ ትሕቲ ቁጽጽር ተሓኤ ብምንባሩ፣ ከተማ ባረንቱ እውን ብሰራዊት ተሓኤ ተኸቢባ ነበረት። ብሓፈሻ፣ እቲ ምስ ዓቕሚ ጸላኢ ብምንጽጻር ኣዝዩ ንኡስ ዓቕሚ ሰውራ ኤርትራ ኣብ ብዙሓት ግንባራት ዝተመቓቐለ እዩ ነይሩ። ሰራዊት ደርግ ነዚ ኣብ ዝተፈላለየ ግንባራት ተመቓቒሉ ዝነበረ ሓይልታት ሰውራ ንምጥቃዕ ኣብ ቀዳማይ ወራሩ ዝሓንጸጾ ውጥን ሓሙሽተ ኣንፈታት ነበሮ። መስመር ግርሁ ስርናይ፣ መስመር መረብ ዓዲ ዃላ፣ መስመር ሑመራ ኦም ሓጀር፣ መስመር ጋሽ ሻምብቆ፣ መስመር ባጽዕ ደጎሊ። ብዜካዚ ሓሙሽተ ግንባራት ሰራዊት ጸላኢ ካብ ውሽጢ ኣስመራ እውን ንሸነኽ ሰሜንን ምዕራብን ብርቱዕ መጥቃዕቲ ክፍኑ መደበ። ኣብዚ ዝተጠቕሰ ግንባራት እዚ ዘሰለፎ ሰራዊት ብደረጃ ግብረ ሓይልታት ዝተወደበ ኮይኑ፣ እተን ግብረ ሓይልታት 501፣ 502፣ 503፣ 505፣ 506፣ 507 ዝብል መጸውዒ ኣስማት ነበረን። ከከም ዝተዋህበን ናይ መጥቃዕቲ ዕላማታት ድማ ኣብ ውሽጠን ዝተፈላለየ ናይ ኣወዳድባ መልክዕን ዓቕምን ዝነበረን እየን። ብድምር ከኣ 38 ኣጋር ብርጌዳት፣ ሽዱሽተ መካናይዝድ ብርጌዳት፣ 10 ናይ መዳፍዕ ሻለቃታት ዝሓቖፋ ነበራ። እዚ ሓይሊ እዚ ናይ ሓይሊ ምድሪ ጥራይ ኮይኑ፣ ኣብ ርእሲኡ ዘመናውያን ናይ ውግእ መጓዓዝን መራኽብን ዝሓዘ ሓይሊ ባሕሪ፣ ልዕሊ ሓሙሽተ ስኳድሮን ጀት ተዋጋኢ ነፋሪት ዝዓጠቐ ሓይሊ ኣየር እውን ተዳልዩ ነበረ። እቲ ነዚ ገዚፍ ሓይሊ እዚ ብምውኻድ ደምሳሲ መጥቃዕቲ ንምክያድ ዘኽእል ውጥን ድማ ብምኩራት ጀነራላት ሕብረት ሶቭየት ዝተነድፈ እዩ ነይሩ። ሰራዊት ደርግ በዚ ውጥን እዚ ተመሪሑ፣ ኣብ ክፍላ ሰነ 1978 ብኩሉ ኣንፈታት ሓያል መጥቃዕትታት ፈነወ። ሰራዊት ህዝባዊ ግንባር ኣቐዲሙ ሓንጺጽዎ ብዝጸንሐ ናይ ምክልኻል ውጥን መሰረት፣ ነቲ ካብ ትግራይ ዝተበገሰ ህንዱድ ወራሪ ሰራዊት ኣብ ደቡብ ከባቢ ግርሆ ስርናይ ዓጊቱ፣ ንብዙሕ መዓልታት ዝቐጸለ ሓያል ምርብራብ ብምክያድ፣ ኣብ ልዕሊ ጸላኢ ሰፍ ዘይብል ከቢድ ክሳራ ኣውረደ። ሰራዊት ተሓኤ፣ ከምቲ ጸላኢ ኣቐዲሙ ዝገመቶ፣ ካብ ሰፊሕ ቦታታት ምዕራባዊ ኤርትራ ብዘይ ብርቱዕ ተቓውሞ እኳ እንተለቐቐ፣ ኣብ መረብ ደቡባዊ ኤርትራ ግን ካብ ትጽቢት ጸላኢ ወጻኢ ኣትኪሉ ብምግጣም፣ ገስጋስ ጸላኢ ንሓያሎ መዓልታት ከደናግዮ ክኢሉ ነይሩ። ኣብ መወዳእታ ግን ክዓግቶ ስለ ዘይከኣለ፣ ጸላኢ ንግንባር መረብ ዓዲ ዃላ ሰይሩ ናብ ኣስመራ ገጹ ክግስግስ ዕድል ረኸበ። ሰራዊት ጸላኢ ነዚ ምስ ኢትዮጵያ ዘራኽብ መስመር ምስ ከፈቶ፣ ህዝባዊ ግንባር ዝቆጻጸሮ ዝነበረ ክፋል ደቡባዊ ኤርትራ ንጎድናዊ መጥቃዕቲ ስለ ዝተቓልዐ፣ ሓይልታቱ ካብ ብምልኡ ደቡባዊ ግንባር ሰሓበ። ልክዕ ኣብዚ ዝተጠቕሰ ግዜ፣ ጸላኢ ካብ ኣስመራ ንሰሜንን ምዕራብን ዝፈነዎ ሓያል መጥቃዕቲ ግና፣ ብተሪር መኸተ ተጋደልቲ ህዝባዊ ግንባር ብዘይ ገለ ፋይዳ ተሓምሺሹ ተረፈ። ኣብ ግንባር ባጽዕ ኣብ ዝተኻየደ ኣዝዩ ብርቱዕ ግጥም ከኣ፣ ኣሃዱታት ህዝባዊ ሰራዊት ኣብ ልዕሊ ጸላኢ ከቢድ ክሳራ ድሕሪ ምውራድ፣ ካብ ውሽጢ ባጽዕ ኣዝሊቐን ኣብ ደጎሊ ዓረዳ። ኣብዚ ካብ ክፍላ ሰነ ጀሚሩ ክሳብ መወዳእታ ሓምለ 1978 ብብዙሕ ኣንፈታት ዝተኻየደ ቀዳማይ መጠነ ሰፊሕ ወራር፣ ጸላኢ ንሰፊሕ ክፋል ኤርትራ እኳ ክቆጻጸሮ እንተኸኣለ፣ እቲ ውግእ ግን ከምቲ ዝሓሰቦ ቀሊል ኣይነበረን። ኣዝዩ ከቢድ ዋጋ እዩ ከፊልሉ። ጸላኢ ንደቡባውን ምዕራባውን ኤርትራ ተቖጻጺሩ፣ ብክልቲኡ መኣዝን ምስ ኢትዮጵያ ዘራኽብ መስመራት ከፊቱ። ዓዲ ዃላ፣ መንደፈራ፣ ዓዲ ቀይሕ፣ ሰገነይትን ደቀምሓረን ተቖጻጺሩ። ኣስመራ ይእቶ እምበር፣ በቲ ዝረኸቦ ዓወት ዕጉብ ኣይነበረን። ምኽንያቱ ንሓይልታት ሰውራ ኤርትራ ምሉእ ብምሉእ ንምድምሳስ ዘውጽኦ ናይ ግዜ ሰሌዳ ካብ ክልተ ሰለስተ ወርሒ ዝሓልፍ ኣይነበረን። እንተኾነ ኣብ ቀዳማይ ወራር ጥራይ ንኣስታት ክልተ ኣዋርሕ ኣብ ከቢድ ግጥም ተጸሚዱ እዩ ኣሕሊፍዎ። በዚ ድማ ጀነራላት ሕብረት ሶቭየትን ደርግን እቲ ኩነታት ናብ ዝተናውሐ ኲናት ከምርሕ ምዃኑ ብምግንዛብ ከቢድ ሻቕሎት ፈጠረሎም። ክንዲ ዝኾነ ድሕሪ ቀዳማይ ወራር ኣብ ዝቐጸለ ክልተ ኣዋርሕ ተወሰኽቲ ሶቭየታውያን ወተሃደራውያን ኣማኸርቲ ናብ ኢትዮጵያ ብምእታው ንካልኣይ መጠነ ሰፊሕ መጥቃዕቲ ሓድሽ ናይ ኲናት ውጥን ክሕንጽጹ ተገደዱ። ጸላኢ ንካልኣይ ወራር ኣብ ዝብገሰሉ ዝነበረ እዋን ህዝባዊ ሰራዊት ኣብ ኣርባዕተ ግንባራት ዓሪዱ ነበረ። ብሸነኽ ምብራቕ ኣብ ከባቢ ኣስመራን ባጽዕን ማለት ኣብ ድፋዓት ደጎሊ ከምኡውን ድፋዓት ሰይድሺ፣ ካብ ድርፎ ጀሚሩ በዓርጎሎ፣ ኣባጋውመዘይ ማለት ዓርበ ረቡዕ፣ ዓዲ ሓርሽ፣ ጉልዒ፣ ጸሎት ሓሊፉ ክሳብ ጋድየን ዝዝርጋሕ፣ ሰሜን ካብ ኣስመራ ካብ ከባቢ ድርፎ ጀሚሩ ብኳዜን ኣቢሉ ክሳብ ዓዲ ያዕቆብ ዝዝርጋሕ፣ ብሸነኽ ምዕራብ ከኣ ኣብ ባርካ ከባቢ እንገርነ ኣሲሩ ነበረ። ኣብ ሕዳር 1978 ከኣ ሰራዊት ደርግ ብሰለስተ ግንባራት ማለት ደጎሊ፣ ሰሜናዊ ኣስመራን እንገርነን ሰፊሕ መጥቃዕቲ ፈነወ። ሰራዊት ህዝባዊ ግንባር ቅድሚኡ ኣብ ዝነበረ ልዕሊ ሰለስተ ኣዋርሕ ድፋዓቱ ኣደልዲሉ ብምጽንሖ ግና ነቲ ዘጥቅዕ ዝነበረ ሰራዊት ጸላኢ ኣዝዩ ከቢድ ዋጋ ኣኽፈሎ። ይኹን እምበር ጸላኢ ብዝነበሮ ናይ ኣጽዋርን ዓቕሚ ሰብን ጸብለልትነት ንምብራቓዊ ግንባር ድፋዓት ደጎሊ ንሸነኽ ሰሜናዊ ምብራቕ መጢጡ ከፍርሶ እንከሎ፣ ንድፋዓት ሰሜን ሰፍ ዘይብል ዋጋ ከፊሉ ኣብ መወዳእታ ክበስዖ ብምኽኣሉ፣ ህዝባዊ ሰራዊት ካብ ምብራቓውን ሰሜናውን ግንባር ከዝልቕ ተገደደ። ጸላኢ ብምዕራብ ዝፈነዎ መጥቃዕቲ ንክልተ መዓልታት ብተሪር ተመኪቱ እኳ እንተነበረ፣ ኣብ መወዳእታ ካብ እንገርነ ንጸጋም ኣግፊሑ ብምምጣጥ ስለ ዝተንቀሳቐሰ፣ ህዝባዊ ሰራዊት ካብቲ ቦታ ኣዝሊቑ ኣብ ከባቢ በጉ ዓረደ። ሰራዊት ህዝባዊ ግንባር ነቲ ድሕሪ ምፍራስ ሰሜናዊ ግንባር ብመስመር ከረን ንሰሜን ዝግስግስ ዝነበረ ሰራዊት ጸላኢ ኣብ ከባቢ ዒላ በርዕድ ኣብ ዘዳለዎ ሰፊሕ ድብያ ኣእትዩ፣ ሓያሎ ታንክታትን ከበድቲ ኣጽዋራትን ወራሪ ሰራዊት ድሕሪ ምሕምሻሽ ንከረን ገዲፉ ንሸነኽ ሰሜን ብምዝላቕ ኣብ ከባቢ ገንፈሎም ዓረደ። እዚ ከምዚ ኢሉ እንከሎ፣ እቲ ብሸነኽ ምብራቕ ዝወፈረ ሓይሊ ጸላኢ ኣብ ሰፊሕ ምብራቓዊ ጎላጎል ተዘርጊሑ ንሰሜን ኣብ ዝግስግሰሉ ዝነበረ፣ ሓይልታት ህዝባዊ ግንባር ኣብ ማዕሚደ ጸኒሐን ስለ ዝገጠምኦ፣ ንሰለስተ መዓልታት ከቢድን ደማውን ምርብራብ ተኻየደ። ኣብ ሳልሳይ መዓልቲ ህዝባዊ ሰራዊት ብዝወሰዶ ሓያል ጸረ መጥቃዕቲ ድማ ሰራዊት ደርግ ፋሕ ብትን ኣትይዎ ተዘራረገ። ጸላኢ ኣብ ካልኣይ ወራር ካብ ከረን ቀጺሉ ኣፍዓበትን ናቕፋን ብምቁጽጻር ብማርሳ ተኽላይ ተጠውዩ ናብቲ ቀንዲ ደጀን ህዝባዊ ግንባር ንምእታው ዝሓንጸጾ ውጥን ኣብ ገንፈሎምን ቆጋይን ብዝገጠሞ ተሪር መኸተ፣ ብዓቢኡ ድማ በቲ ኣብ ግንባር ማዕሚደን ኣዝሃራን ዝወረዶ ከቢድ ስዕረት ተቖጽዩ ተረፈ። ክሳብ ጥሪ 1979 ድማ ጸላኢ ንሳልሳይ ወራር ምድላዋት ኣብ ምግባር ተጸምደ። ንርሑቕ መገዲ ስንቀት ተቖልቂላ፣ ክእግልቢ ዝፍትን ብመጋዝ ዘልዚላ፣ ክትወጽእ ወደባ ኮሊላ ኮሊላ። መርከብና፣ መርከብና። ኣመሰራርታ ግንባር ሰሜናዊ ምብራቕ ሳሕል። ህዝባዊ ሰራዊት ድሕሪ ካልኣይ ወራር ዝቕጽል መጥቃዕቲ ጸላኢ ንምምካት ብምብራቓዊ ጎላጉል ኣብ ማዕሚደን ኣዝሃራን፣ ኣብ መስመር ከረን ኣፍዓበት ድማ ኣብ ገንፈሎም መከላኸሊ መስመር መስሪቱ ይጽበ ነበረ። ሳልሳይ ወራር ድማ በዚ ክልተ ኣንፈት ጀመረ። ኣብ ግንባር ገንፈሎም ዓሪደን ዝነበራ ኣሃዱታት ህዝባዊ ሰራዊት ቀቅድሚ ምጅማር ሳልሳይ ወራር መከላኸሊ መስመር ገንፈሎም ግፍሕ ዝበለ ብምንባሩ ሓይለን ከይምጠጥ ናብ ከባቢ ቆጋይ ኣዝሊቐን ካብ ጎቦ ዓጎምበሳ ክሳብ ዓጋመት ኣብ ዝነበረ በረኽቲ ጎቦታት እየን ዓሪደን። ነቲ ኣብ መወዳእታ ጥሪ 1978 ዝጀመረ ሳልሳይ ወራር ጸላኢ ድማ ኣብዚ ዝተጠቕሰ ቦታ ብምምካት ገስጋስ ጸላኢ ክዓግትኦ ክኢለን ነይረን። ይኹን እምበር፣ ብ25 ጥሪ 1979 ጸላኢ ብግንባር ማዕሚደ ክጥሕስ ዝደለየ ዘምስል መናውራ እናገበረ፣ ዝዓበየ ዓቕሚ ናይ ግብረ ሓይል 505 ካብ ባጽዕ ብላንዲን ክራፍት ጽዒኑ ኣብ ማርሳ ተኽላይ ከራግፎ እንከሎ፣ መካናይዝድ ሓይሉ ድማ ብጎላጉል ናብ ማህሚመት ሰሜናዊ ምብራቕ ሳሕል ኣምርሖ። መሪሕነት ህዝባዊ ግንባር ጸላኢ ብባሕሪ ክመጽእ ተኽእሎ ከም ዘሎ ኣብ ግምት ኣእትይዎ ስለ ዝነበረ፣ ድሮ ክልተ ቦጦሎኒ ዝኸውን ሓይሊ ኣብ ከባቢ ማህሚመትን ማርሳ ተኽላይን መዲቡ ነበረ። ምስ ገስጋስ ጸላኢ ናብ ሰሜናዊ ምብራቕ ሳሕል ከኣ፣ እቲ ዝበዝሕ ኣሃዱታት ህዝባዊ ሰራዊት ካብ ከባቢ ማዕሚደ ኣዝሊቑ፣ ክልተ ቦጦሎኒ ኣብ ዓገት ብምግዳፍ ናብ ጎሬቶን ወድጋንን ኣዝለቐ። ኣብ ከባቢ ደብዓት፣ ዜሮ፣ ሰበርቀጠ፣ ብሌቓት፣ ፋሕ፣ ማህሚመት ዝተደኮነ ቀንዲ ደጀን ህዝባዊ ግንባር ከኣ ንሓደጋ ተቓልዐ። በዚ ድማ ህዝባዊ ግንባር ኣብ ደጀን ዝነበረ ሰብን ንብረትን ብቕልጡፍ ከግዕዞ ነይርዎ። ኣብ ከባቢ ማህሚመትን ማርሳ ተኽላይን ንሓለዋ ዝጸንሐ ዓቕሚ ሰራዊት ህዝባዊ ግንባር ውሑድ ብምንባሩ ግን፣ ጸላኢ ኣብቲ ከባቢ ድሕሪ ምብጻሕ፣ ኣብ ደጀን ዝነበረ ንብረት ገና ከይገዓዘ፣ ብቕልጡፍ ንሸነኽ ወድጋንን ጉሬቶን ተንቀሳቐሰ። በዚ ምኽንያት፣ ሰራዊት ህዝባዊ ግንባር ኣብ ደጀን ዝነበረ ኣቕሑ ንምግዓዝ ምእንቲ ክጥዕም፣ ንጸላኢ ከርሕቖ ነይርዎ። ኣብ ቀዳማይ ሰሙን ለካቲት 1979 ከኣ ጸረ መጥቃዕቲ ወሲዱ፣ ንሰራዊት ጸላኢ ንጎላጉል ከም ዝወርድ ገበሮ። ኣብ ደጀን ዝነበረ ኩሉ ንብረት ድማ ናብ በዓል ገረግር ኣስመራ፣ ቀብሪ ወአት፣ ሓሊበት፣ ዓራግ ኣግዓዞ። ብድሕሪዚ ህዝባዊ ሰራዊት ካብ ከባቢ ወድጋን ጀሚሩ፣ ታባ ሰላም፣ ዴስነት ሰጊሩ፣ ብሃጸይነት ደብረ እመን ጠግሕ ኣቢሉ፣ ክሳብ ከባቢ ዓለኬብ ንኣስታት 40 ኪሎ ሜተር ዝዝርጋሕ ዕርድታት ብምሓዙ፣ ግንባር ሰሜናዊ ምብራቕ ሳሕል ተመስረተ። እዚ ኣብ ፈለማ ዝነበረ ዝርግሐ ናይቲ ግንባር ኮይኑ፣ ኣብቲ ዝቐጸለ ወራራትን ዝተፈላለዩ ውግኣትን፣ እቲ ግንባር እናተመጠጠ ብምኻድ፣ ኣብ መወዳእታ ምስ ግንባር ናቕፋ ተኣሳሲሩ እዩ። ካብ ሰሜናዊ ምብራቕ ሳሕል ዶብ ሱዳንን ኤርትራን ተበጊሱ፣ ንግንባር ናቕፋ ኣማእኪሉ፣ ክሳብ የማናይ ክንፊ ግንባር ሓልሓል ዝዝርጋሕ ዝነበረ ዕርድታት ህዝባዊ ሰራዊት ንውሓቱ ብድምር 667 ኪሎ ሜተር ይበጽሕ ከም ዝነበረ መዛግብቲ የረጋግጹ። ምስዚ ናይ ሰሜናዊ ምብራቕ ሳሕል ምዕባለታት ተኣሳሲሩ፣ ኣብ ሳልሳይ ወራር ሰራዊት ህዝባዊ ግንባር ኣብ መስመር ከረን ኣፍዓበት ካብ ቆጋያ ዝሊቑ፣ ንከተማ ኣፍዓበት ገዲፉ ናብ ሩባ ሕዳይ ብምስሓብ ኣብ ጎቦታት ሓራስ ሓርማዝ እዩ ዓሪዱ። ንክልተ መዓልታት ነቲ ዝህንደድ ዝነበረ ሰራዊት ገጢሙ ከቢድ ክሳራ ድሕሪ ምውራድ ከኣ ናብ ከባቢ ናቕፋ ብምዝላቕ ኣብ ኣፍ ደገ ናቕፋ ኣብ ዝርከብ እምባ ደንደን ምስኡ ዝተኣሳሰር ሰንሰለት ኣኽራናትን ብምዕራድ ናይ መጨረሽታ መከላኸሊ መስመሩ ሓዘ። ወራሪ ሰራዊት ደርግ እውን ኣሰር ኣሰሩ ስዒቡ ክሳብ እግሪ ደንደን ብምብጻሕ ብጽዑቕ ደብዳብ ከበድቲ ኣጽዋርን ነፈርትን ነታ እንኮ ኣብ ትሕቲ ቁጽጽሩ ዘይኣተወት ናቕፋ ከናውጻ ጀመረ። ሰራዊት ጸላኢ ብዘካይዶ ዝነበረ ጽዑቕ ደብዳብ፣ ህዝባዊ ሰራዊት ኣብቲ ናይ መጨረሽታ መከላኸሊ መስመር ክኸውን ዝመረጾ ኣኽራናት ናቕፋ ረጊኡ ዕርድታቱ ከደልድል ይኽእል ኣይነበረን። በዚ ምኽንያት፣ ኣብ ልዕሊ እቲ ኣፍ ደገ ናቕፋ ዝኹሕኩሕ ዝነበረ ህንዱድ ሰራዊት ጸላኢ፣ ብ13 ለካቲት 1979 ሓያል ጸረ መጥቃዕቲ ፈነወ። በዚ ጸረ መጥቃዕቲ እዚ፣ ጸላኢ ካብ ከባቢ ናቕፋ ተጸሪጉ ንሩባ ሕዳይ ክወርድ እንከሎ፣ ከቢድ ናይ ሰብን ንብረትን ክሳራ ስለ ዝወረዶ ሰንቢዱ። ዳግም ንኽውደብ ነዊሕ ግዘ ወሰደሉ። በዚ ድማ ህዝባዊ ሰራዊት እስትንፋስ ረኺቡ፣ ረጊኡ መከላኸሊ መስመሩ ንምድልዳል ዕድል ረኸበ። ግንባር ናቕፋ ድማ ተመስረተ። ሰራዊት ህዝባዊ ግንባር ካብ ደቡባዊ ኤርትራ ጀሚሩ ንጸላኢ ኣብ ዝጥዕም ቦታን ግዜን እናመከተ ኣብ ዘዝልቐሉ ዝነበረ ኣስታት ትሽዓተ ኣዋርሕ ዝወሰደ ውግኣት፣ ኣሃዱታቱ ምስ ምንቅስቓስ ጸላኢ ናብ ኩሉ ከባቢታት እናተንቀሳቐሳ እየን ዝምክታ ነይረን። ምስ ምምስራት ግንባራት ግን ቀዋሚ ቦትአን ተነጸረ። ብርጌድ 51፣ 58፣ 70፣ ከምኡውን እታ ደሓር ብርጌድ 77 ዝተሰመየት ብርጌድ 8 ኣብ ግንባር ናቕፋ ክዓርዳ እንከለዋ፣ ብርጌድ 23፣ 4፣ 31 ድማ ቀዋሚ ዕርደን ግንባር ሰሜናዊ ምብራቕ ሳሕል ኮነ። ብርጌድ 76 ከቢድ ብረት ድማ ኣብ ሰሜናዊ ምብራቕ ሳሕል ክልተ ቦጦለኒ፣ ኣብ ግንባር ናቕፋ ሓደ ቦጦለኒ ብቐዋምነት ኣሰለፈ። ብርጌድ 44 ከኣ ንደባይ ስርሒታትን መጥቃዕትታትን ኣብ ድሕረ መስመር ጸላኢ ከም እትጸንሕ ተገብረ። ብርጌድ 44 ናብ ግንባር ሰሜናዊ ምብራቕ ሳሕል ዝተደረበት ድሕሪ ፍሽለት ሓምሻይ ወራር ኣብ ነሓሰ 1979 እዩ። ኣሰላልፋ ብርጌዳት ህዝባዊ ግንባር ከምዚ ዝተጠቕሰ ኮይኑ፣ ምስ ዘዝመጸ ወተሃደራዊ ምዕባለታት ግን እዘን ኣሃዱታት እዚኣተን ካብ ቀዋሚ ቦታአን እናተንቀሳቐሳ ኣብ ካልእ ግንባራት እውን ተደራቢ ሓይሊ ዝኾናሉ እዋናት ውሑድ ኣይነበረን። ብተመሳሳሊ ኣሃዱታት ጸላኢ ናብ ብዙሕ ቦታታት እናተገላበጣን ቅርጽን ኣወዳድባን እናቐየራን ይኸዳ ነበራ። ኣብ መጨረሽታ ንግንባር ሰሜናዊ ምብራቕ ሳሕል ዝመስረተ ሰራዊት ጸላኢ ከኣ 505 ግብረ ሓይል ኮይኑ፣ ሸሞንተ ኣጋር ብርጌዳትን ክልተ መካናይዝድ ብርጌዳትን ዝሓዘ እዩ ነይሩ። ልዕሊ 80 ናይ 122፣ 85፣ 76 ሚሊሜትር መዳፍዕ ዝሓዘ ክልተ ሻለቃ፣ ልዕሊ 60 ታንክታት ዝሓዘ ክልተ ሻለቃ ታንከኛ፣ 12 ቢኤም 21 ዝዓጠቐ ሓደ ሻለቃን ካልኦት ተደረብቲ ኣሃዱታትን ድማ ነበርዎ። እምበኣርከስ ክቡራት ተኸታተልቲ፣ ናይ ሎሚ ትሕዝቶና ነዚ ይመስል። ኣብ ዝቕጽል ካልኣይ ክፋሉ ሒዝና ክንመጸኩም ኢና። ንስለ ምክትታልኩም ነመስግን። ሰላም። እንተንሳ፣ ኢላ ብሲሳ፣ ብናህሪ ሓንቢሳ፣ ከደት፣ ከደት።